ድዩ ዝፈልሕ ኣሎ? እወ። ጽቡቕ ቡና እዩ። ኪዳነ ምሕረት መዓልቲ ዕለታይ። እተፈልልያ ንጎና ሓዲግና። ኣጥፍእ እባ። ኣጥፍእ በስኻ። ክልቴና ንጥፋእ። ብንግሆ ጽዋ ይደለኹዋ። ቁርሲ እኒኦ ድዩ? እንታይ እኒኦ ቁርሲ? ሓመይ ዝበለ ጥብሲ እኒኦ። ረቡዕ ምድርስ ጥብሲ? ዋ፣ መረቕ መረቕ ትብልዕ። ዋ፣ እቲ ሰበይቲ በስመ ኣብ በሊ። ንስኻ እባ ቢስሚላህ በል። ከምዚ ዝበለ ናብራ የለይ። ዋ፣ ኣቦ ቀሺ ስመይዎ፣ ኣቦ ሓጂ ቆረስዎ፣ ፓስተር ትሕዞም። ከምዚ ዝበልካ ናብራ የለይ። ልኩሽዕ ደማ ንፋታሕ? ንፋታሕ። እ? እሞ ኣቦ ቀሺ ክጽውዖም? ዋ፣ ኣቦ ሓጂ ኢና ንጽውዕ። ንዓ፣ ንዓ፣ ገብረ ወደይ፣ ከይትባላሽ፣ ኣብኡ ናይ ጽዋ ላስማዕ፣ ከነዓላ እዚ። ገብረ ወደይ። ናይ መን ገብረ እዩ? ክፍል መሓመድ ወደይ። መን እዩ መሓመድ? ዋ፣ ገብረ ማይ ውለይ። ዋ፣ መሓመድ ማይ ንውለይ። ገብረ ማይ ውለይ። እሞ ንኽልቴና ንስማዕማዕ ስም ንመርጽ እምበይ መሓመድ ማይ ንውለይ። ግን ማን ውሎ? በቃ፣ ገብረ መሓመድ። እሺ፣ በርሀ ሓጎስ፣ ሰባት ተመሲጦም ደስ ኢልዎም ዝሰምዕዎ ወግዒ ናይ ምንታይ እዩ? ናይ ዝፈልጥዎ ሰብ ውድቀት። ዝተኸበሩ ክቡር ቤት ፍርዲ፣ ኣነ መምጽኢ እየ ብቕድሚ ሕዚ ብዘይገበርክዎን ብዘይወዓልክዎን ሰብ ቀቲልካ ብምባል 27 ዓመት ተኣሲረ እየ። 27 ዓመት፣ 27 ዓመት ተኣሲረ እሱረይ ወዲአ ምስ ወጻእኩ ግን እቲ ሰብ ቀቲልካዮ ዝተባሃልኩ ብህይወት ኣብ መንገዲ ክኸድ ረኺበዮ። ስለዚ ክቡር ቤት ፍርዲ ነዚ ርኢኹም ሓሲብኩም ካሕሳ ብዘይገበርኩ ናይ 27 ዓመት ዝተኣሰርኩ ክወሃበኒ፣ ፍትሒ ይወሃበኒ እየ ዝብል ዘለኹ ክቡር ፍርዲ ቤት ይስምዓኒ። ብጣዕሚ ጽቡቕ። ያው ፍርዲ ቤት የማንን ጸጋምን ብምርኣይ ፍርዲ ክህብ። የኽብረለይ፣ የኽብረለይ። ቀታሊ ተባሂልካ ዝመጻኻ ናብዚ ብዘይገበርካዮ 27 ዓመት ተፈሪድካ ተኣሲርካ። ተኣሲረ፣ ተኣሲረ። ከም ውሳነ ዝገበርናዮ እቲ መዋቲ ተባሃለ ሒዝካዮ ክትመጽእ፣ እታ ተፈጸመት ገበን ብኣኣ መሰረት ክትፍጽማ። ብድሕሪኡ 27 ዓመት ብጽኑዕ እስራት ተፈሪዱ። እሞ ኣቲ ክቡር ፍርዲ ቤት ካብ ተኣሽሙ ስራ ተኣሽሙ ካብ ጸልማት ናብ ጸልማት እንታይ ፍትሒ እዚ ደኣ? ዋ፣ ክቡር ፍርዲ ቤት። ምኽንያቱ መዋቲ ኣብ ርእሲ ህይወታውያን ስለ ዝቐለደ፣ በዚ መሰረት እዚ ንሱ ናብ ሲኦል፣ ንስኻ ናብ እስር። ክቡር ፍርዲ ቤት፣ ኧረ ይስምዕኒ እዚኣ። መናእሰይ፣ ኩነታት ምስ ተፈጠረ፣ ወተሓባእ ከምዚ ሕዚ ጻውዒት ጦርነት ክቐርብ ከሎ፣ ናብ ምንታይ ካብ ወደይ ትስዋእ እምበይ ይጋደልን በሎም። መርኣያ እቲ ንቕሓትካ ነጻነትካ ናይ ባዕልካ ግበር፣ ግበር፣ ግበር። እሺ፣ በርሀ ሓጎስ፣ እንተ ገንጸልካዮ ንብላዕ፣ እንተ ገንጸልካዮ ንብላዕ ዝብል መጽሓፍ ናይ መን እዩ? ናይ እኒ ገብረ ማርያም። ተጋጊኻ፣ ናይ ዝብኢ እዩ። ዋይ፣ ዝብኢ ተኺቱ ዝብኢ ገዲፍዎ ዳ ኾነ። ናይ እኒ ገብረ ማርያም ክትብል ከለኻ እማ ከመይ ማለትካ እዩ? ንግሆ ከይድካ ዝኾነ ኣቕሓ ትገዝአሎም፣ ካብኡ እንደገና ድሕሪ ሰዓት ልምሸት ኪድ ተበልካ ዋጋ ወሲኾም ጸንሑኻ። ታይ ክትብለኺ? ኣቲ፣ 5 ሊትሮ ዘይቲ ሳብ ክልተ በዓል። ጸገም፣ ኣነ እኮ ናት ዘይቲ ምውዳእ እኮ ይኾንኩ ልብል። ንባዕለ ከይትሓሚ። ንባዕለ ከይትሓሚ እየ እምበይ ኣነ ሕደግ 5 ሊትሮ፣ 34 ሊትሮ ለሰደልኪ ክእል እየ ኣነ መዓልቲ። ግልጽ፣ ንዓስቲ። ጽንሕማ መስመር ባጽንሕኒ። ንዓ ዝሓወይ። ኣው ጽናሕ። እዚኣ ጽናሕ። እኛ ክዳን መስመር። እወ፣ ታይ ክብለኪ ኣለኹ ስልኪ። ከዚ ንበዓል ብስሩ ላብ ዳዓመትማ። ንዓ፣ ንዓ ዝሓወይ። ንዓስቲ። ኣው ጽናሕ። ታይ ክብለኪ ኣለኹ መስልኪ። ከዚ ላብ ዳዓመት፣ ብጣዕሚ ብዙሕ ነገር የተኣኻኽብ ኣለኹ እየ። ቴሌብር እኒኦ፣ ቴሌግራም እኒኦ፣ ማነው? ታይ እዮም ዝበሃሉ? ቴሌቶን። ቴሌቶን ከዚ እቶት የተኣኻኽብ ኣለኹ እየ። ከዚ ምስ ኩሎም ተራኺበ ጽቡቕ ርክብ ፈጢረ ቆንጆ እዩ፣ ጽቡቕ እኒኦ ላብ ዳዓመት። እና ከም ፋየር ጌርና ሙሉእ እኒኹም ንኹም፣ መጻኹ። ኩሉ ምስ ኩሎም ማ ክነጉዕ ኢና። ከዚ እንቶም ቤተሰብ ኣኪብክዮም ጽንሕ ከም ፋየር ጌርና ጽቡቕ ኣብ ዳዓመት ነሕልፍ ኢና። ጽንሕ፣ መጻኹ። ባይ፣ በቃ፣ ድውለልኪ እየ ቀሪበ። ባይ። ኣታ ስራሕ እኒና እኮ ፍጠን ተኣኽብካ። ሽኒ እዞም ሓተይ፣ ኣተዋኒ። ተኻደልካ ፍጠን እንደ ተናገርካ ኢኻ። ይቅርታ፣ ደንጌኩም ዶ ብጣዕሚ? ተኻደልካና። ይቅርታ እሞ፣ ደለኻ ተናገር ፍጠን። ሕዚ ስለ ማርያም። እሺ፣ በርሀ ሓጎስ፣ ጣብያኹም መን እዩ ዘመሓድራ? ዳቦ መዝገቦ። ብኸመይ? ዋና ኣመሓዳሪ ናይ ጣብያና መዝገቦ ሕሾ እዮም። ናይ ጣብያና ናይ መሬት ሓላፊ እውን ሰብኣይ ጓሎም ለቦይ መዝገቦ እዩ። ናይ ጣብያና ስራሕ መካየዲ እውን ወደቦይ መዝገቦ እዩ። ናይ ጣብያና ናይ ጉዳይ ደቂ ኣንስትዮ ሓላፊት እውን ሰበይቲ ወዶም ነቦይ መዝገቦ እያ። ኣቤት፣ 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 ኣንበሳ ትርግምቲ። በይንኻ ተሓቢእኻ ዘለኻ። እሺ። ርጉም፣ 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 ርጉም። በይንኻ ተሓቢእኻ ዘለኻ። ያ። ኣሸይ ቤት ዛ። ያ ሰዳ፣ ቀስ ብለኻ ሰዳ። ርዳ፣ ርዳ። ታንክ ዩ። መዲና እኮ ሕዚ ክቡራት ተሳፈርቲ ንምስፋር ቤልትኹም ሓዙ ኢኹም። ቆይ ማለት ሓፂን ሓዙ። ስማዕ እባ ተምሃሮ እኮ ኢና ጠጠው ቢልና ዘለና። ብስርዓት ባብፅሕና ስነ ስርዓት ጌርካ። ወማ መምህር እንታይ ይበሃል እኮ እዩ። ሕዚ እንታይ መሲልኩም ተምሃሮኹም፣ ብኣግባቡ ክትበፅሑ ለም ኣለኩም። ርግእ ክንብል ኣለና። ቀሲና ክንከድ ኣለና። ኣተኹም እኮ እዩ ዋና መምህር ታዲያ ኮንኩም። ኣታ ችኮ ፂረ የኒኹ በጃኻ ብማርያም ካይተባእሰኒ ምስ ሰበይቲ። እውን እኮ ቀዲምካ እንተኣተኻያ እንታይ እዩ ዝበጥራዕ ክትብለካ። ኣታ ዓይነት ፈጣጥ እዩ ዝበፅሕና መሲልካ። ስማዕ ኣነ ነጋዲ እየ። መኪና ትፅበየኒ ኣላ፣ ዝራገፈ ኣቑሑ እኒአ፣ ዝቕበል እኒአ፣ ተለበለኒ። ንኸደለና እኮ፣ ካይና ጌርና እኮ፣ ዋይ። መኪና እኮ ሓሊፋ ራኹም ኣንዶ። ኣይ፣ እሞ መኪና ዳ ፅርግያ። እሞ ያ ንሳ ተዓቢ ኢለ እኮ እየ። ኣለዋ፣ ይኽእልዋ። ይኽእል እንደ ብለካ ኣለኹ። ይኽእል እየ። ኣታ ንኸድ እኮ እዩ። ንሕና ንወርድ ወይ? ዋ፣ ኖ፣ ኖ፣ ኣነ፣ ኣታ ወዲኹም፣ ኣታ ስለ ኣነ እኮ እንታይ ይፍለጥ እኮ እየ። ሓዘልና እባ። ኣብዘይ መዓልትና እንታይ ይፍለጥ ሎማዓንቲ ኮነ መዓልትኹም ከ? እወ። በለ ውርደና። ክስታይ በሞ። ክስታይ፣ ክስታይ። መምህረይ፣ ትኸድያ ዘላ ሓንሳብ ዜሮ ግበርለይ። መምህረይ፣ ዜሮ ግበርለይ። እምባ፣ ታታይ ኮይዱ ኸ እቲ ቆልዓ ዘንጊዑ እንታ ተኽለ ሓወይ? ፕሮፌሰር! ኣንታ ፕሮፌሰር! ኣንቱም ንመን ደኣኹም ፕሮፌሰር ትብልዎ? ነቲ ንእሽተይ ሕንጫል ወዲ ሓፍተይ፣ ወዲ ጓለይ ዘሎ፣ እቲ ንእሽተይ። እቲ ንእሽተይ ቆልዓ ዘይማዕርጉ፣ ዘይናቱ፣ ዘይተምሃረ ፕሮፌሰር ትብልዎ? ነውሪ እንድዩ። ንመዓስኪ ተኽለ ሓወይ? ኣብ ዓድናስ ዘይኮን ሳጓ እዮም ተሸኪሞሞ ዝዘሩ ዘለዉ። እንታይ መፍትሒ ኣምፂኦምላ ነዛ ዓዲ? ንዓና ዝመስል ከም ሓይሊ ሰብ ምሁርስ እንታይ መፍትሒ ኣምፂኦም? ዝተሰርሐን ዝተማህዘን ካብ ሰገር ማዕዶ ዝመፀ ዶ ኣይኮነም ኣምፂኦም ንዓና ብኣ ዝኸዱ ዘለዉ? ምሁር ዝበሃል እኮ፣ ተምሃረ ዝበሃል እኮ፣ ንዓዱ ንመፍትሒ እንተምፀ፣ ንባዕሉ እንተተማሃዘ፣ እንተተመራመረ እዩ እምበር፣ ኣንታ ተኽለ ሓወይ። ኣብዚኣስ ሓቅኹም ትኽክል። መቸም ተኽለ ሓወይ፣ ኣነ ሳጓ ክስጎብ ዝዓዲ ፍሉጥ እየ። ሳጓ መውፅኢ ብኣይ እያ። እወ፣ መጨረሻ ከይረኽበኩም እዩ ዝበሃል። ኣቦ ሳጓ ኢኹም። እወ፣ እሞ ክስጉየካ ዶ? ሳጓ ዶ ከውፀልካ? ኣውፅለይ። ከውፀልካ? ኣውፅለይ። ከይትቕየመኒ ግን። ኣይቅየምን። በል ሓዝ። እሺ። ምስዛ ስራሕካ ትኸይድ ዶክተር ኢለካ ኣለኹ። ዶክተር? ጽቡቕ እዩ። ኧረ ኢንጂነር እውን ኢለካ ኣለኹ። ኢንጂነር ኢለካ ኣለኹ። ኢንጂነር። ኢለካ ኣለኹ፣ ኢንጂነር። ወይ ጉድ። ጽቡቕ እዩ፣ ጽቡቕ። በቃ። ጽቡቕ። ዶክተር። ኣቤት፣ ኣቤት። ዶክተር። ኣቤት። ዶክተር። ኣቤት። ኢንጂነር። ኣቤት። ኢንጂነር። ኣቤት። ኢለካ ኣለኹ። ካብ ብሕጂ እዚኣ እያ ሽምካ። ነዋያ። መፍትሒ ዘየምፅእ። ሌባውላ፣ ሌባውላ፣ ሌባውላ። ሰላም ድዩ ዶክተር? ሰላም ድዩ? ዶክተር፣ ኣነ ህይወት መሪርኒ፣ ናብራ ቸጊርኒ፣ ህይወት ኣንፀርፂራትኒ እያ። ሓደ ኮላሊተይ ሸይጠ ፍትሕ ክብል እየ ዝደሊ፣ ሓደ ኮላሊተይ ኣውፂእኻ ሽጠለይ። ወሲንካ ዲኻ? ወሲነ። እሞ ንዕናይ። በቃ ንዓና። A few moments later. ዶክተር፣ ንዓና ነቒሑ። ዶክተር፣ ኣውፂኹማ ቅርሸይ። ይቅርታ፣ ዘሕዝን ዜና እዩ እኒኤና። እንታይ? ኣብ ውሽጥኻ ሓንቲ ኮላሊት ጥራሕ ኢና ረኺብና። ዋ፣ እታ ሓንቲ ኸ? እታ ሓንቲማ ቅድሚ 15 ዓመት ኣቦኻ ብጣዕሚ ቸጊርዎ ስለ ዝነበረ ሸይጥዋ ኢና ተባሂልና። ዋይ። ሓወይ፣ ምቺ ቤሪ ከም ዲኹ ብስታት። ባይ፣ ኣነ ይረቑይ። ንኻልኣይ ግዜ ባይ ዘይደም ጠምልኹ ማለት ክዳውንቲ ነው ግራር ብ5 ብ500። ጽፉፍ ጽፉፍ ለሎ ክዳውንቲ የለቅሎ። ከዛ ሓደሽ ላይ አትብሎ። መቸም ላይ ድገም ክዳውንቲ ብሓሙሽተ። ያ፣ እዚኣ ፎቶ እያ፣ ቀኸ። በትሪያ። ማን ባስባ፣ በቃ፣ ጽራሕ፣ ፎሮ፣ ጽራሕ፣ ፎቶ ልዕለኒ ኢኻ። ችግር የለውም፣ ችግር የለውም። ኦረ፣ ያ፣ ያ፣ ላኽ እያ ተፈጢራ እዚኣ ብራዘር። ላኽ እያ ተፈጢራ የለቅሎ። ኣታ ማንም ሰብ የልዕለክ። እሰይ፣ እሰይ፣ ክብለክ ኣለኹ ብራዘር። ካሊእ እዩ፣ በቃ፣ ካሊእ፣ ካሊእ፣ ካሊእ ክመስል ይኽእል። ኣረ፣ እስቲ ፖዝ ቀይር፣ እስቲ ፖዝ ቀይር። በተለይ እዛ ክዳን እዚኣ ተገዚእካ። ብድሕሪት፣ ብድሕሪት ዕብዮ። በስመ ኣብ፣ ካሊእ ለቨል የለክ ኣለኹ፣ መልክዕ። ድሕሪት ዕብዮ። ኣቤት ውበትክስ፣ ቧዕ፣ ሸዋሕ እዩ ይለክ ኣለኹ። ትሪኦ ኣለኻ እዚ ፎቶ? በስመ ኣብ፣ ውበቱ እዚ ክዳን እዩ እዚ ፎቶ። ምን ለለ ፎቶ? እስቲ፣ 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 እስቲ። ላኻ ተፈጢራ። እስቲ፣ ሓሙሽተ። ሓንቲ ሻዕ፣ ሓንቲ ሻዕ። ሓሙሽተ። ሓንቲ ሻዕ፣ ዋ፣ ታማ። ስረ ለይትገዝኒ፣ ለይትደግምኒ። ታማ፣ ታማ፣ ታማ። ሓዝ፣ ሓዝ፣ ሓዝ። ኣታ! ና! በይ! ኣታ ና! በይ! ንዓሲ፣ ትገዝእ ዲኻ ኣይትገዝእ? ትገዝእ። ትገዝእ ዲኻ ኣይትገዝእ? ኣታ ግዚ። ኣታ ትገዝእ ዲኻ ኣይትገዝእ ኢለካ ኣለኹ። ግዚ። እንታይ ዝኹሉ እያ መኪና ኣይትገዝእ ማለት እንታይ ማለት እዩ? ግዚ። ትመዘካ ዶ ኮይና? ኣይ። ወየ ቤቢ ዋይ። ድረፈለይ። እንታይ ድረፈለይ? ኣንቲ ጓል 40 ዓመት ንስኺ እንታይ ድረፈለይኪ እዩ? ዋይ። ትደርፈለይ ተኾንካ ድረፈለይ፣ ወይ ድማ ኣቑሑትካ ሰብሲብካ ውፃእ ካብዛ ገዛይ። እሺ፣ ናይ መን ክደርፈልኪ? ናይ ኣማኑኤል የማነ ካብ ገበርኪ ክልተ ዓሰርተ ትብል። ኣንቲ እዚ እኮ ናይ ደቂ 20 ዓመት እዩ። ማለት ካብ ሰን ደቂ 20 እንታይ ይፈልየኒ? ድርፈለይ ተኾንካ ድረፈለይ። ኣምሒሽ ኣቢለ። ካብ ገበርኪ ኣርባዕተ ዓሰርተ ክወስደኪ ደቅኺ ሓቲተ። ውፀለይ። የላ መረሽ። ሓቡዋይ። My happiness overview። እንታይ ማለት እዩ ዝኸታ? ታሕጓሰይ ወሰን የብሉይ። እንኳዕ ደስ በለካ በለኒ ብእንግሊሽ ኸዚ። ኮንጉራ ሓቢርና ግራ። ሰበይቲ ጠኒሳ ትወልድ ኢላ እኮ ሓቡዋይ። መኣስ ዲኹም ዝተመርዖ? 4 ወርሒ ጌርና። ዋ፣ እሞ 4 ወርሒ ዶ ቆልዓ ይውለድ እዩ? ዋይ፣ ዋይ፣ ኣነ ካብ ልምርዖ እንዴ ድየ ገይረ? ኣርባዕተ። እሰካ ትምርዖ እንኻ? ኣርባዕተ። ደምረይ ደሞ፣ 8 ወርሒ ዶ? ኣነስ ቁም ነገር ተውግዐኒ መሲልኒ እምበር። ደፋር፣ ካብ ኣድሞ እስኻ ፈሊጥካ? እንኩላትኛ። ገሽላጥ መዓንኮር ሂበ። ኣሎ። ሰላም። ሰላም። ደላሊት ሜላት? እወ፣ ደላሊት ሜላት። እሺ። እሺ፣ እንታይ ደሊኺ መፂኺ? መፂአ ብዙሕ እዩ። በለፀ፣ ብዙሕ ነገር እንድና እንደሊ ዘለና ንሕና። ከመይ ዝበለት መኪና ሒዘ ላዘወርኩ፣ ቅርሺ ላበተንኩ፣ ከመይ ዝበለ ገዛ በቃ ትንድላቂቕ ላነበርኩ እየ ልሓልም። በቃ ድኻ የለይ። ሓፂር ግዜ ከመይ ገይረ ዝብል ነገር ክትነግርኒ ዳሜላ ትሪድፋስ መፍትሒ ኣይሰኣኒ ኢሎም እዮም። እዚኣ ቀሊል ሃቢ መጀመርያ ማሽኩ ትብለይ። ኦኬ። ናጋጓሕቲ ገዛ፣ ናጋጓሕቲ መኪና፣ ትጀሪ እንዶ። ውድ ኩሉ ነገር እንዶ ክትደሊ። እዚኣ ትምህርቲ ትኾንኪ ስራሕ እያ፣ ስርሒ። ወይ፣ እንታይ ስራሕኻ? ስራሕ ስራሕ ይፈቲ። ጽፍሪ ክበላሸ እዩ፣ መልክዕ ክበላሸ እዩ። ውይ፣ ኣነ ስራሕ ይፈቲ። ዋ፣ ስምዒ፣ ሻላ ሰሪሕና ማለት እዩ። ሻላ ሰሪሐ ኣነ እዛ መኪና እዚኣ ጥረያ እኒኦ። ውይ፣ ኣነ ስራሕ ይፈቲ። ካሊእ መንገዲ የለ? ለይ ስራሕ ኻሲ ብቐሊሉ ሃፍታም ትኾነሉ። ስራሕ ለይብሉ ማይ የለ። እሞ ቅርሺ ድምለስለይ። ዋይ፣ ዋይ፣ ቅርሺ ማ ደይምለስ? ከመይ ጌርካ ትምለስ? ሰዓት ማግረሪ። ዳደላሊት ሜላት እኮ መጀመርያ ቅርሺ። ልዕሊ እዚ ስራሕ ትሰርሕዮ እኮ ምኽሪ የህበክኒ። እዚ ምኽሪ ደበይክነ እዩ። መን ዶ ክምኽረኪ እዩ ከምዚ ኣቢሉ? ኦኬ፣ በቃ፣ እሺ፣ ኦኬ። ሜላት ሓሊፉ። ኧረ፣ እዚ በዓል መኪና ሃኒፅዎ። ወሎ ሳቂ፣ ወሎ ሳቂ፣ ወሎ። ዋይ፣ ዝወዲ ርግምቲ። ኣታ ቆልዓ ማተይ ክቐትለለይ። ወሎ ሳቂ፣ ወሎ ሳቂ። ኣታ ንዓስከ፣ ንዓ፣ ንዓስከ። ፋዘር። ታዳኑ ኢኻ ትገብሮ ኔርካ እዚ ቆልዓ? ኣታ ፋዘር፣ ጅም ካብ ዝጅምርሲ፣ በቃ፣ ዝረኣኽዎ ሰብ ደጉዮ፣ ደጉዮ፣ ኣስጥመሉ ገለ እዩ ዝመጽእ። ከም ገለ ኢሉ ኸ ጽጋዕ ዝበለኒ። ስሒንዋ። ተዘርጠጥ። ኧረ ፋዘር! ጋግየ ድየ? ተረጋጋጁ ይጃርታ፣ ወይ ጉዴ፣ ወይ ጉዴ። ፈለወይ ትገብራይ ግን? ህ? ህ? እዚ ወይ ዓድና ጓላት ማለት እዩ። 40 ዓመትን ምስ ኣኸላ፣ ህ? ኣራሓ ይቐድሙላ ድጅምራ። ሓንቲ ዕድመ ጠብ ትብል የብላይ ብልብል እዩ። እዚኣ ጥበብ እያ። እንታይ ድማ ደልየ እያ? ሓንቲ ኣዶ ነይረንና፣ ሓሙሽተ ወሊደን። ኣቦ ሓረጎቶም ትትፈልጥዎም፣ ኣሽኳይ ድያ ስዋ ጥዒሞም፣ ማይ ሰትዮም ለ፣ ጥር ላብኣ እዮም። ደሓር ዶክተር እዛ ባህር እዚኣ ስለ ዝፈልጥ፣ ኣዶ ደጊም መከላኸሊ ጥንሲ ተጠቐመ። ተመኸንኹኻ። ወይ፣ ወይ። ሓሙሽተ እኮ ኢኽን ወሊድኽን። እወ እሞ፣ ወይዘሮ መን ደኾን ደኣ ይኾና ድየን ንሳ ዓመተን ዝወለዳ? ዋ፣ ኣዶ፣ ውለዳ። እወ፣ ጠብ፣ ጠብ የብሎም። ንርኢ። ብማህፀን ፈከራ ተሊስያ። እሺ፣ እንታይ ኢኻ ክትነግረና ቸኾልካ ኣምጺኻኒ? ያው ኣነ ካብ ዝርእየኪ ዕለት ጀሚረ። ቀጽል፣ ይሰምዐካ ኣለኹ። ምግቢ ኣይበልዕ፣ ኣይድቅስ፣ ሕልመይ ሓሳበይ በቃ እስኺ ብቻ ኮንኪ። እሞ እንታይ ይምልከተኒ ድዩ ኮይኑ? ኣንታ ሓቢብቲ ሓዝኒ እባ፣ ልበይ ወጊእክንስ መድሓኒት ኩንኒ እኮ እየ ዝብለኪ ዘለኹ። ሓወይ መዓረይ፣ መድሓኒት ተደሊኻ ማጨለት ኬድካ ተሓጸብ እኒኻ ለፍጻጥ። ንዓኽስ ሲኖ ትርገጽኪ። ኣያያይ፣ ኦኬ፣ here we go. ሃይ ብራዘር፣ ዋይ ሰላም ድዩ? ኣታ። ዋይ፣ እንታይ ኮይንካ? ብሰዓተይ ክርእየካ ደሊኻ። ዋይ፣ ኸላይ ሓፍተይ እያ፣ እንታይ ማለት እዩ እዚ? ናይ መዓልቲ ብሰዓት ክርእየካ ቀትለካ። ዋይ፣ ኣል መዓልቲ የፈልጥ ንወዲ ገብሩ። A few moments later. ኢድ ይባርኽ፣ ኢድ ይባርኽ። እሞ ኢድ ይባርኽ ተኾንካ ከምዚ ገይሩ ዝሰርሖ መን ይመስለካ? እሞ ወዲ ገብሩ፣ ብዛዕባ ሓፍቲ እሞ እንታይ ክትሓስብ? ሓፍትኻማ ክምርዐ ዶ? ክምርዐ። ሕራይ። ግዜ ንምንታይ ንጥቕማ ፈሊጣ ኣዴኻ ትህበኪ። ኣይትቕረብኒ ሓቡ፣ ኣነ ሰላም ክብለካ ኣይደልን። ትኾንኪ ዝገብርካዮ ኣይትፈልጦይ? እንታይ ገይረ? እንታይ ገይረ ኢልካ ከዓ ትጠይቐኒ ኣለኻ? ኣይትፈልጦይ ዲኻ ኮንካ? ትብለኒ ኣለኹ ፍጹም ክርደኒ ኣይክእልን። ንዓይ ኣነ ብፍቕሪ ኣሚነ ጸኒዐ ምሳኻ ክነብር ዝበልኩስ እስኻ ኣነ ልዚኣ ልግዜኡ እየ እምበር ኣነ ኣይደላይ፣ ኣነ ከምዚ፣ ኣነ ከምዚ ኢና ኢልካ ብዙሕ ነገር ትዋጋዕ እሞ ከዓ ባዕለይ ከምኡ ኢልካ ክትነግረኒ? ዋ፣ ኣነ ኢለ እወ ኢልካኒ ብሕልመይ። ኣነ ኸኣ ለይቲ ዝሓለምክዎ ቀትሪ ጋህዲ ኮይኑ እዩ ዝረኣየኒ። ዋ፣ በሊ ካልኣይ መዓልቲ ናባይ ከይትቐርቢ። ሓቡ፣ ስምዓኒ። ሃ ብራዘር፣ ከተባር፣ ከተባር፣ ከተባር። ንዑ፣ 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 ንዑ። ሃይ፣ እንደማ 30። ዋይ፣ ላ፣ ላ፣ 30 እያ። ደደሽ ትወስደና ዶ? ደሻ፣ ጋርድያ፣ የድብረኩም፣ ፈራርዙ። ዋይ፣ ስማዒ ደሞ ብራዘር፣ ዋይ፣ ብኹሉ ድኹም ተናውጽና። እነንትና እናዊጸምና የለይ፣ እዚ የለይ፣ ነዳዲ የለይ፣ እናተባህለ ስለለ ህዝብና ከናውጸና የድብረኩም ንእሽተይ። ዋይ፣ ናይ ቤንዚን ባዕልኩም ፍለጡ እያ። እሞ እዚኣ ብስዋ ድያ ወይስ ብሓተላ ትኸር ኮይና የድብረኩም እዩ። ብ10 ዲኹም ደለኹም? እወ፣ ነቲ ትኸየዱ። ዋይ፣ ሲለ ደይ ጨነይ። ጨነኹ ወይ ደስ ኢለ ሽርም። ሃምጓና ትሬና ኣለኹም፣ ንሕና ሃምነይ ትሬና ኣለኹም። ለያው ተወልኹምና፣ በላዕላዕ ተወልኹምና። ጽዋኹም ይውዳእ፣ ወግዕኹም ይውዳእ። ታሞ፣ ነዳዲ ልበሃሊ እንትናይ ማ የለው፣ ታይ ጠፊኦም። ኣሰር መሰደሮም ላሚ ሃም ኸተዋይ። ቦልታስ ዳሕና ባዕል ሕና ለፍቲ ኣጸጋዕ ቢና ስዊና ቤተክርስትያን ሳለም በይ ጸሎት ንገብር። የዋጠና። ንብዙሕ ግዜ ተፈላልየን ዝጸንሓ ክልተ መሓዙት ኣጋጣም ኣብ ዝኾነ ቦታ ይራኸባ። ደሓር፣ ምዉቕ ዝኾነ ሰላምታ ምስ ተለዋወጣ ናብ ሓደ ሓደ ወግዕታት ይኣታ። ደሓር፣ "ዋይ፣ ኣትን ከመይ እኒኹም መርሓባ ደቓን? ዋይ፣ ደሕና እየ፣ ደሕና እየ፣ ከመይ እኒኽን ንስኽን ከ ደሕና ደቓን? ዋይ፣ ደሕና ኢና፣ ኣትን ትዝክሩ ዶ?" ታይ? ጓለይ ናተይ ናትክን መዓልቲ መርዓና እኮ ሓንቲ መዓልቲ እያ ነይራ። ትዝክራ ዶ? ዋይ፣ ወጓለይ፣ ወጓለይ፣ ከመይ እኒኽን ሓዳር ከመይ እኒኦ ቆልዑ ወሊድክን ዶ? ዋይ፣ ቆልዑ ወሊደ፣ ሰለስተ ቆልዑ ወሊደልክን፣ ሓዳረይ እውን ደስ ይብል። ንስኽን ከ ወሊድክን ዶ? ዋይ፣ ናተይ ግደፎ፣ ጓለይ፣ ናተይ ግደፎ፣ ናተይ። ዋይ፣ ውሊ ናተይ ጓለይ። ዋ፣ እንታይ ኮይንክን ወሊድክን ኢኽን? ዋይ፣ ናተይ ግደፎ፣ ጓለይ፣ ናተይ፣ ጓለይ። ናተይ ዕድለይ፣ ጓለይ፣ ናተይ። ወለደይ ግደፎ፣ ግደፎ፣ ዋይ፣ ናተይ። እንታይ ኮይንክን ኢኽን ወለድክን? እንታይ ኮይንክን? ኣትን ጓለይ ናተይ። ዕለት 1 በዓል ይብለኒ። ዕለት 2 በዓል ይብለኒ። ዕለት 3 በዓል ይብለኒ። ወርሒ ምሉእ ኩሉ ግዜ መፂኡ። ምስ በለ እዩ ጓለይ ኣነስ ሓቢርካ ብምልካት ዝረኽቦ ዋላ የብለ ጓለይ ኣነስ። ትበል እስቲ። ዋይ! እሞ ንስኽን ደኣ እንታይ ስባየት እየ ክትብላ? ኻላንደር የት የደማይ ትብላይ? ስምዑ ደይ። እንታይ ትጸርፍ ኣለኹም ደይ? እንታይ ትብሎ? ንመን? ንዓለይ እኮ ኢለ ገብር ኣለኹ፣ እንታይ ኾንኩም? ዋ፣ እታ ገርሞ፣ እንታይ ይብለና ናይ፣ ራስ በራስ መጺኹም ኣዋግዕኒ፣ ራስ በራስ፣ ራስ በራስ። ራስ በራስ፣ ራስ በራስ፣ ራስ በራስ። እወ። የፈለጠኒ፣ ማጊ ስደደኒ፣ የፈለጠኒ። ተነስኻ ረኸባ። ቀትለካ የብለካ። ማጊ ስደደኒ። ማጊ ሓውሰካ እየ፣ ስደደኒ ንወደ። ማጊ ስደደኒ፣ ኤፎ ትሒዝ ቆልዓ ዝነብሩ። እታ ዋላ ታውን ኣውርድ፣ ኣውርድ፣ ውረድ፣ ውረድ። ከምኡ ሞ ትሸናዕ ኢልካ ገብረ። እየናስሕ እዩ እየብል ይቅርታ። ኣያ! ንሱሩማ፣ ቀደሙማ፣ ቀደሙማ፣ ኣነማ መሪቐካ እንዴ? ንፋሲጋስ ጓል ሃፍታም እያ ትምርዖ ኣለኻ። ኤህ፣ ንትብለጽ፣ ኣነስ ኣይኮነለይ። ከመይ ገይረ ክምርዖ ኣነ? ዝባና ክኸድን፣ ዝባነይ የዕሪቐ፣ ንዓኣ ከተስእ፣ ምእንታኣ ወዲቐ። ከርሳ ክዕንግል፣ ንኸብደይ ደፊነ፣ ሰላማ ከምጽእ፣ ሰላመይ ስኢነ። ላዕልን ታሕትን እንዳበልኩ፣ ቃል ኪዳን ክኣስረላ፣ ኣቦ ጎይላ ኩነለይ ኢላትኒ፣ ዳሳ ከድምቐላ። ዋይ፣ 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 ከምኡ እውን ድዩ? ግን፣ ነጅስ ጢስጢስ ቁይ ዝበላኣኽን፣ ነጅስ በላኣኽን ደሓን። ዋይ፣ ዋይ። ኣያይ፣ ወሪኸ ዶ? ወይ፣ ኣያይ፣ ወሪኸ ዶ? ወይ። ሄሎ ማዕረይ፣ ከመይ ኒኺ ቤቢ? እወ፣ እወ። እንታይ ትጋነ ደና? ኣጋኒ። ዋ። ቸከሰይ እኮ እያ፣ እንታይ ደለኻ? ኣጋኒ ልባ እሞ ንዓይ። ሄሎ። ኔኹ፣ ኔኹ። እወ። ዋ። ዋ፣ ታኻ። ኣነ ለኮ ወዲ ከዋግዕ ደስ ኢሉኒ፣ ለተጋኒኒ። ዋ፣ እንታይ እሞ ደሊኻያ? ናይ ፍቕረኛ እኮ። ትኹን እሞ ድምፂ ከልዩ ይሰምዕና ጓል። ጽንሑ ቤቢ፣ ሓደ ግዜ ኣግንዮ እስቲ፣ ኣግንዮ እስቲ። ሄሎ። No, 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 no. ኮይነ ከውፀላ ክንደይ ሂበና ዲኻ ዝበልካኒ? 300። እሞ 300 ሂብካስ ኣነ ሓጎስ ኣነ ብውሽጢ ክለብሳ። ኧረ እያ ብትርሙ ጓል ዓዲ ክትገርነ እኮ። ኧረ ሓዝ ወደይ፣ ተማሂርካ እንዲኻ 300 ሂብካ ገዚእካለይ። ተን ዓዲ ሕርር ተብለ ተከላ ጎረቤት። ኣበይ ኣለኹም ተከላት ጎረቤት? ንዕና ውፃ፣ ወደይ እጅረ ግን ተማሂሩ 300 ሂቡ ፋንታ ገዚእለይ። ተክለ ሃይማኖት፣ ሓረጉ፣ ተከላት ጎረቤት። ስማዕ እንዳ ሃብታም። ትፈልጣ እንዲኻ ጓል ሙሉጌታ? ጓል ሙሉጌታ፣ ጓል ሙሉጌታ። እዛ ቀያሕ ድዩ? እሞ ሳምሪ ደማ ትኾን? ኣይኮነትን። ዋይ። ሄመን። እወ። እሺ። እሳ እኮ እየ ፎትያ። ካብኡ ኸ? ዋ። ሸንድዮ እሞ? ኖ፣ ኖ፣ ከመይ ገይረ ክሽንድዮ? ካብኡ ኸ ፎቲኻያሲ? እዛ ኣነ ዝፎትያ ፎትየያ ክትብለኒ እንተለኻስ ከመይ ገይረ ክሽንድዮ? ካብኡ ኸ? ካብኡማ ስራ፣ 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 ልፋ፣ ልፋ፣ ጥረ፣ ግረ፣ ብላ። ስራ፣ ስራ፣ ልፋ፣ ልፋ፣ ጥረ፣ ግረ። ስራ፣ ስራ፣ ልፋ፣ ልፋ፣ ጥረ፣ ግረ፣ ብላ። ስራ፣ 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 ስራ። ቤብ፣ መን ደኣ እዩ ትወዲ? ሓጂ ኣፍቃሪ እየ። ብጣዕሚ እየ ሃብታም። ካብ ሕዚ ኣይትፈልጠን፣ ኣይትፈልጠካን። ሰሚዕካ ኣለኻ? ማለት እንታይ ትኾን ኣለኺ? ኣነ እኮ ብጣዕሚ እየ ዘፍቅረኪ። እወ ይፈልጥ እየ ቆንጆ ምዃንኪ። መልክዕኻ ኣይትመክሒ። መልክዕ ረጋፊ እዩ። ሕዚ እውን ክልምነኪ፣ ኣነ ይሕሸኪ። ኣታ ችድ፣ እንታይ ተመሓድረኒ ኢለ እየ ምሳኻ ዝነብር? ቆርማድ ድኻ። ስረስሊ። ብራዘር። እውነት ሓዋ። ዋ፣ ተኾንኩ። እሞ ካባይ ንላዕሊ ዶ ክትፈትውኒ እንኾንኪ ስላስ? ኣቱም ገራሰ። ኣየት ስላስ። ዋ፣ እንታይ ኢኹም ሎሚ ቅነ ህልም ኢልኩም እናቐነኹም ጠፊእኹም? ዋይ፣ ኣትዮ ኣለኹ እየ ጠፋኺ። ኣነ እንታይ ጠፍኒ እየ፣ ኩስ ኢለ ንእሽተይ ሕመም ሕመም ኢሉኒ ነይሩ። ወይ፣ ህልም ኢልኩም እና ሎሚ ቅነ ቀኒኹም ኣብቲ ዓይነይ ክትወፁ ደሊኹም እኒአኹም። እሞ ስላስ፣ ድንቂ እዩ። ንምንታይ እዩ እሞ እቲ ኣብ መጥሓና ጸፋዕኻ ድዩ ቀረየ ስላ? ዋይ፣ ገራሰ ደማኒ፣ ወይ ፍቱው ስለላ ብለኩም ዳ ኾነ። ዋ፣ ዋ። እወ። ስላ ትፈትውኒ ድዩ? እወ፣ ብጣዕሚ እየ። ትፈትዋት እዩ፣ በቃ፣ ትጸፍዐኒ ኣለኺ ማለት እዩ። እወ። ዋ፣ ተኾንኩ። እሞ ካባይ ንላዕሊ ዶ ክትፈትውኒ ኾንኪ ስላስ? ኣነስ ብዘይ ቃል ዓለም ሕስብ ከብሎ ከለኹሲ፣ እዚ ህዝብናስ፣ እዛ ትግራይ ዓድናስ ብተደጋጋሚ ብዙሓት ፀገማት እዮም ዝበፅሕዋ ዘለዉ። ብኢኮኖሚ ተበልካ፣ ብማሕበራዊ ተበልካ፣ ብፖለቲካዊ ተበልካ፣ ብዝተፈላለየ መንገዲ ማለት እዩ። እዚ ኩሉ ዝተምሃረ ሰብስ እቲ ፍልጠቱስ ላበይ እዩ ከይዱ? መን እዩ ወሲድዎ? ዝብኢ በሊዕዎ። እቲ PhD ዝብኢ በሊዕዎ። እቲ ዶክትሬት ዝበሃል ዝብኢ በሊዕዎ። መፍርሒ ዘና፣ መፍርሒ ዘና ደልደልቲ የመን ሓልሞም መድሓደሩ ኣውረሮም ድበሃል መፀና ኣሎ። ቦታ ሕዙሎ ሃም ትባለ ነበርቲ ስዑዲ ዓረብ ደቂ ኣንስትዮ ራዕራዕ ላበላላ ቁርፋ ክገባ ሃም ደይኸኣላ በይነን ሰዓት ሕላፍ ሽንቴት ሃም ደይኸዳ ቀጥቀጥ ሃም ድብለያ ካብቲ ሚድያ ዝረኸብናዮ ሓበሬታ ኣተሓሳስቡ። ትማል ምሸት ኣብ ፍሉይ ቦታ ዓዘዝያ እተባህለ ከተማ ሪያድ ኣውረሮም ላበለት ሃም ድሓደረት ብሕልም ለይቲ ሓንቲ ቆልዓ ኣበርብራ ንኣታ ሰንኪ ብምስማዕ ደቂ ኣንስትዮ ኣብ ፍርሒ ከም ዝርከባ ዶክተር ሃፍታሙ ገለ በለና ክብላ ጥርዓን ሃም ድመጻ ያተሓሳስብ ኣሎ። እዚ ውደይ ኣምጻኽ ናይ ተዓርፋይ ሰዓት ሕላፍ ሽንቲ ቤት ምድንጓይ ካብ ሰዓት ሕላፍ ምስ ጀዋል ምጉርጓር ቁጽሪ ስልኪ ድማ 891 እንድሕር ትደውልክን ናይ ተስፋ ምቑራጽ ስልኪ ሃም ድመጽእ ይተሓበረ። ሰዓት ሕላፍ ስልኪ ሃም ደይታልዕላ ምስ ፈታይኽን ኣብ መስመር ትሸጉጥኽን ትርሰራ። በተለይ ስፍሕ ዝበለ ገዛ እንድሕር ኮይኑ መፍርሒ ምዃኑ እዩ ሃፍታም ዳምጸ ዘና። ልዕሊ ዓቕምኻ ምን ተኣሰኒ፣ ሓምደ ሕሸካ፣ ሓምደ ገይረ ሴረካ፣ ማይ ስጋ ባል፣ የንደከ፣ ሰራሪ፣ ሓምደ ሕሸካ፣ ስጋ ባል። ዋ፣ ህንዲ ዝኾን ገዛ ጆስ ግበር፣ ገና ከተገይረልካ፣ ዳብለ መወጨትካ፣ ካለ ተዘግራ። ዋይ፣ ባላ ስጋ ማዘር፣ የንብረካ፣ ሰራሪ። ዋይ፣ ነብስማ ዋጋ የብሉን፣ ስጋ ማዘር፣ ብሬታ፣ ይሞቸን፣ ይረስምጩ ሰብ። ወለከ ኣሎ፣ ኣሎ። ወለከ ኣሎ፣ ኣሎ። ወለከ